سلام تخاتلتنا إيش channel كما يتخونوا تبوك تكونوا ناي وتر تمنيتان بهجناني ولومون كم وتروا العلا قداس النزلهم تحسوا تحزنا لكم قريبنا لنا كسام مودة أنا إذا مدبنا مسانا قصون حدما بخبر نعدمكم نايلومي خلق زبالة زيناتات كنركن فتنينا لايك مكبار شير مكبار يتهم بمجلس دماغ سام مودة تام سايك تصونهم بخبر نعدمكم مجمريا زكاية زلو كنتات بزن جمر the situation in Ukraine and Russia is getting serious. دعم serious حدا قلنا نخون زخيزة لبكناتنا نردلنا. Russia has intensified its military campaign across southern and eastern Ukraine with fresh attacks damaging hospitals, homes, key infrastructure. These latest attacks come as Moscow claims total control of Luhansk region, and now all eyes are on Odessa, a critical coastal city that could be next. In fact, Russian artillery fire struck Kherson, hitting a hospital and injuring at least 8 people. Early morning Russian drone and artillery strikes followed, targeting Kherson again, and nearby Antonivka. 4 civilians were injured in those incidents, according to Ukrainian officials. Further northeast, Kharkiv was under a wave of drones. انتهينا نسمع زلنا روسيا بتشفان ناي يوكرين ناي إيران إسرائيل زقبرو زنبرا كوينات على ملود ماناوت أميتا خلا نيوكرين بعبي درجة كم دفرستاينا نرزلنا سراويت ناي روسيا دما عبي بوتاتات كوكواتر كم زخالة بزنز حلفة سومنات كنبل نخلينا تلزي كم دريو زلنا دارجا بوجن ناي روسيا بزحنا عوت كنتاتي زلو هذا كابت زجرم سنه لكريكم تي دونالد ترامب مس يوكرين نتمعدنات ناتانا موساد بفلاي نتي رير ايرث بهال نبر عنق وسط جير وز نبر كونتراكت قال كابتناي اقد استمعدنات بوتاتات راشا كم زتقوصاصرتو زغلص حبريتا وصيلو سلازي نيروباويان كابتنا يوكرين تسيزلا زغدد سقاي وريدوا مال مغنياتو هذا كابت زي بليونات ገንዘብ ዝሕግዝዎ ዘለዉ ነዚ ማዕድናት እዚ ኣብ ካልእ ስለ ዘይርከብ ኣብ ኤውሮፓ ኣብ ዩክሬን ጥራይ ዘሎ ንዑ መከሓሓሲ ክገብሩ ሓሲቦም ዝነበሩ ንሱ እውን ከይድሎ ስለዚ ራሽያ ብኩሉ መንገዲ ሰራዊታ ይደፍእ ከም ዘሎን ዩክሬን ድማ ዶናልድ ትራምፕ ንዖም ዝሕዝን ውሳነ ወሲኑ ከም ዘሎን ኩሉ ክንሪኦ ከለና ሕጂ ድማ ሳመር ያቱ ስለ ዘሎ እቲ ናይ ሳመር دعبي كوينات كل جزاف سامر يوم زقبروا نيرهم إسرائيل سلستان تذكروا تقولكم تزعبي كاونتر اوفنسيف تبعيلو نيوكرين زلون زيلون اعتقاما راشا كتسعر تخليها بوتين ونكورد غلي زبل حساباتن زرباتاتن على ميديا امريكان اوروبا زربل زنبر غزي ورحي مفارق ورح حمش تجمره درو ورح شدش كي بصحي كم زي سلطه تفليتو ورح شعات تبيل دما كومبليتلي كم زفشله تعبيرو شعوز من التكوينات زمرت زنبرة جنرال زولوشني زبهال يوكريناوي كاب سلطانو كورد كم سجدده اتزحيله بهزبي يكون بسراويت ابي تقبلنا زنبرة جنرال نتي مرحمتنا يوكرين زيلينسكي 500 شح ويكا فرق مليون سراويت تزهيب كاني اذا كوينات زغن قصلين نغلينا ببال عب نجر عب تزاز كيرو كم خمس قالوا سلازي كل زنبرة نتي جنرال زولوشني اليو بزح جزلو جنرال سريسكي زبهال قيرو اتكوينات كم زغطلن كاو جميرو ودكات سعرت فلي عوتها مزجيبه ما يفلطني it's just قلا قاصيلهم دو خمسه قاصيلهم زي كوينو اب عودو كينات تعويته ما يفلطني دحريو ورشم من تور تشعت بيلم دما كورس ريجنز بحال واشتراشات يوم فتينهم زقدده بحمساتات ولا بعسراتات ثلاثات شح تقصر سراوي كثيرهم غزي خسيرهم اصوارهم كثيرهم كابت بوتا تدفيهم تراي وصيهم ديكونس እንኳን ላይ ብኡ ወገን ሓድሽ መጥቃዕቲ ወሪድዎ ማለት ስለዚ እዚ ንሪኦ ዘለና እቲ ኩናት ሓደው ንክውዳእ ተስፋ ኣለዎ ክንብል ንኽእል ኢና ካብ ወፃኢ ግን ዶናልድ ትራምፕ እውን መጠንቀቕታ ሂቡ ስለ ዘሎ ናብ ዝገደደ ሽግር ክኸይድ እዩ ራሽያ ሓገዝ ናይ ሰራዊት ሓቲታ ኣላ ሕጂ ንጀምር በቲ መጀመርያ በዚ እስከ ንጀምር ዝብልዎ ዘሎ ሲኤንኤን Yet more help from North Korea in its ongoing invasion of Ukraine. According to Ukrainian intelligence, Pyongyang is sending up to 30,000 more troops to bolster Russian forces along the front lines. North Korea initially sent some 11,000 troops to Russian territory last year. Officials say thousands of those North Korean fighters were either killed or wounded. Nick Payton-Walsh has the story. To Russian territories along the front. ዜና ብሕጂ ክረጋገፅን ሓቅነቱ ክንርኢና ግን ሲኤንኤን ከም ዝብልዎ ዘለዉ ስለያ ናይ ዩክሬን ከም ዝሓበሮ
30,000 ዝኸውን ሰራዊት ራሻ ካብ ሰሜን ኮርያ ትረክብ ከም ዘላ እዩ ዝንገር ዘሎ ስለዚ ራሻ ሰሜን ኮርያ 30,000 ወታደራት ትባ ከም ዘላ ደገፍ ትባ ከም ዘላ እዩ ዝንገር ዘሎ እዚ 30,000 ብርግጽ ዓብ ሓገዝ ክኸውን ከም ዝኽእል ምግንዛብ የድሊ ኣብ ሕጂ 3 ዓመትን መንፍቕን ቀሪቡ ዘሎ ሩስን ኩናት ሓደገኛ ኩናት 30,000 ሓደሽቲ ወታደራት ክትረክብ ኣብታ ዓውደ ኩናት ውሽጢ ኣትዮም ክዋግኡ ይኽእሉ ዳይኩሉን I don't know ብዓብዩ ግን ወላ ኣብቲ ሎጂስቲክስ እንተሓጊዞምካ ዓብ ሓገዝ ክኸውን ከም ዝኽእል ክትፈልጡ ኣለኩም 30,000 መንእሰያት ቀሊል ኣይኮነን ሰሜን ኮርያ ስለምንታይ ነዚ ትገብር ኣላ ሰሜን ኮርያ ልክዕ ከምቲ ፕሬዚደንት ናይ ኤርትራ ኣብ ገለ ክፋል ዝበሎ ራሻ ትዋግኦ ዘላ ኩናት ናይ ራሻ ኩናት ከም ዘይኮነ እዮም ዝፈልጡ ሰሙን ስለምንታይ ምዕራባዊ ዓለም ይዝዳኸም ዘሎ ሙሉእ ምዕራባዊ ዓለም ኣንጻር ፑቲን ዝዋጋእ ዘሎ ስለዚ ወላ ንራሻ ይትፍተዎ ወላ ገለመለ ፑቲን ዝገብሮ ዘሎ ወይ ራሻ ዝገብሮ ዘሎ ኩናት ነቲ ምዕራባዊ ዓለም ኣብ ምስዓርን ኣብ ምድኻምን ዓብ ግደ ይፃወት ዘሎ መብዛሕትኡ ግሎባል ሳውስ እዚ ምዕራባዊ ዓለም ዘይኮነ ዓዊሉ ንፑቲን ተዘይደገፎ ብድሕሪ መጋረጃ ኩሉ ንፑቲን እዩ ዝድግፍ ስለምንታይ እቶም ኣንጻሩ ዝዋግኡ ዘለው ብሙሉኦም ከመይ ኢሎም ዓጢቖም ብሓደ ተሓጋጊዞም ኢድን እግርን ጫማን ካልስን ኮይኖም ይዋግኡ ኣለው ስለዝሪ ዘሎ ስለዚ እቶም ካልኦት ፑቲን ክሕግዝዎ ኣይክእሉን እዮም ፍርህ ስለ ዘሎ እገዳን ካልን ከይወርዶም እቶም እንኮ ክሕግዙ ዝኽእሉ ከም በዓል ሰሜን ኮርያ ግን እናልካቲ ወሳኒ ሓገዝ ዝገብሩ ኣለው ሰሜን ኮርያ ግን ሳከት ንፅጥቂ ኢሎም ኣይኮኑ ዝገብርዎ ዘሎ ካብ ራሻ ብዙሕ እዮም ዝኸስቡ ዘሎ ሰሜን ኮርያ ኣክቹዋሊ እዚ ኩናት ዝምጅማሩ ንሰሜን ኮርያ እቲ ዝበለፀ ዕድል ይኮይንዋ ስለምንታይ እዚ ኩናት እዚ ከይተጀመረ ከሎ ራሻ ምስ ሰሜን ኮርያ ብዙሕ ኣገዳሲ ዝምድና ይነበራን ዝምድና ነይርዎም ግን ኣይግደስሎም እዮም ነይሮም ሎሚ ግን ራሻ ኣብ በይኒ ተሪፉ ስለ ዘሎ ነቶም እንኮ ክግደስሉ ዝኽእሉ ነቲ ናይ ምዕራባዊ ዓለም ፅልዋ ከይፈርሁ ክሕግዝዎ ዝኽእሉ ሙሉእ ብሙሉእ ምሳቶም ክሰርሕ እዩ ዝመርፅ ዘሎ ኣብዚ ክንደይ ግዜ ተዛሪበ ያነ ኤርትራ ምስ ራሻ ክጅምር ከላ ብፅቡቅ ዝኾነ መንፈስ ጀሚራ ራይት ናው ኣብያ ያላ ግን ዝኾነ ሓበሬታ ስለ ዘይብለይ ክነግራ ይክእልኒ ምክንያቱ ኤርትራ ኢን ፕሪንሲፕል ብመትከል ገለ ካብተን 5 ሃገራት ኣብቲ ናይ መጀመርያ ኣብ ጎኒ ራሻ ደው ዝበላ ካብ ሙሉእ ዓለም 5 ሃገራት ንራሻ ደጊፎማ ሓንቲ ካብኣተን ኤርትራ ነይራ ብኻልእ ዘራሪበ ኤርትራ ምስ ኣሜሪካ እገዛ ዘለዎም ብሕማቕ ስለተጥመ ዝነበረትን እቲ ምርጫ ኣገዳሲ ምርጫ ነይሩ ኣገዳሲ ውሳነ ኢኻ ነይሩ ብኡ መንፅር ግን ኤርትራ ብዙሕ ክትረብሓሉ ዝግባእ ዝምድና ኮይኑ ዝስማዓኒ ምክንያቱ ሰሜን ኮርያ ብጣዕሚ እያ ትረብሓሉ ዘላ እዚ ነዳዲ ይረኽብለው እኽሊ ይረኽብለው ካልእ ቀረባት ካብ ካልእ ዓለም ዘይረኽብዎ ዘለው ብብዝሒ ብመርካቦም ሰሜን ኮርያ ወላ እውን ኣብቲ ወታደራዊ ዓቕምናቶም ንቕድሚት ከም ዝመፁ እዩ ዝንገር ዘሎ ምክንያቱ ኣብቲ ኒውክለራዊ ቴክኖሎጂ ናቶም ኣብ ናይ ሚሳይል ቴክኖሎጂ ናቶም ራሻ ትሕግዞም ከም ዘላ እዩ ዝንገር እዚ ከዓ ነቲ ዘለዎም ስግኣት ካብ ደቡብ ኮርያ ምስ ኣሜሪካ ተጎራቢቶም ዝመፅዎም ዝበለፀ ሓይሊ ከም ዝሃቦምን ዝበለፀ ኮንፊደንስ ይህቦም ከም ዘሎ ኢና ንርኢ ዘለና ስለዚ ኣብ ከምዚ ዓይነት መድረኽ ኣብ ጎኒ ራሻ ክትከውን ምምራፅ ብዓለም ደረጃ ብዙሕ ተፀላእነትን ፀገምን ይፈጥረልካ የግዳስ ንኣብነት ኤሮጳ ንኤርትራ ይቕረታ ክብሉላ ኣዝዩ ከቢድ እዩ ኤርትራ ኣብ ጎኒ ራሻ ምዃና ብኤሮጳ ሕብረት ብቐሊል ከም ዘይረኽ ትፈልጡ ኣለኩም ካብ ኣሜሪካ ንላዕሊ ኤሮጳ እዮም ንራሻ ኣሲሮምላ ዘለዉ ስለዚ ኤሮጳ ብፍላይ ድማ እቲ ኤሮጳ ሕብረት ኮሚሽን ዝበሃል ኡርሱላ ቫንደርላይን ትመርሖ ዘላ ራሻ ተነፂሉ ፑቲን በይኑ ክተርፍ ዝደልዩ እዮም ዝኾነ ይኹን ፑቲን ዝድግፍ ድማ ንዓታቶም ሰይጣን እዩ እዲኹም ዓብዪ ይኹን ንእሽተይ ነቲ ዓብዪ ዓቕሚ ስለ ዝስኑ ትም ክብሉ ክእሉ እዮም ነቲ ንእሽተይ ግን ዝከኣሎም ክገብሩ ክእሉ እዮም እዚኣ ከም ርድእቲ ጌርኩም ሰድዋ ስለዚ ኤርትራ ኣብ ጎኒ ራሻ ደው ምባላ 2022 ንኤርትራ ሓድሽ ነገርን ፍሉይ ነገርን ኣይነበረን ምክንያቱ እቲ ኣንጻር ራሻ ዝዋጋእ ዘሎ ደሰይም ሓይሊ ንኤርትራ ብዙሕ ፀገም ዝፈጥረላ ዘሎ ስለዝኾነ ሓደ ሓበራዊ ፀላኢ ኣለዎም ስለዚ ኤርትራ ምስ ራሻ ጠጠው ምባላ ከም ቅቡል ጌርና ወሲድና ከም ልቡር ድማ ራይ እንታይ ዝብል ዘሎ ምስ ራሻ ጠጠው ምባልካ ዘይተረፈካ ዕምቆት ዘለዎ ዝምድና ክግበር ነይርዎ ብዙሕ ረብሓታት ሕጂ ክህሉ ክእል ይኸውን እዩ ኤርትራ ረቢሓትሉ ኣፅዋር ገዚኣ ሚግዲ ወላ ሰኾይ ነፈርቲ ከም ዝገዘት ገለገለ ከም ዝገዘት ዝገልፅ ሓበሬታ ኣሎ ኤርትራ ግምፅኦ ግዜ ሓበሬታ ደገ ስለ ዘይወፅእ ዝተረጋገፀ ሓበሬታ ክበኩም ኣይክእልኒ ብሓፈሻ ኤርትራ ገለ ዋላቲ ጀታት ንመኽፈቲ ናይ ቪድዮ ንሪኦ እውን ሰኾይ ሚግ ነፈርቲ እሳተን ናይ ራሻ ካብ ራሻ ተገዚአን ብርግፅ ስለዚ ኣብቲ መጀመርያ ነቲ ዝምድና ዝተገበረ ረቢሓትሉ ክትከውን ከም ትኽእል ኤርትራ ተጠቂማትሉ ክትከውን ከም ትኽእል መረዳእታ ኣለኒ ራይት ናው ኣብዚ ሕጂ ግን ከመይ ያለ እቲ ኩነታት ኣይ ዶንት ኖው እምናት ኣፕዴት ሓበሬታ ዘይብለይ ድማ ብግምት ክነግረኩም ኣይደልኒ ኦኬ ባክ ቱ ዘ ስቶሪ
ሰሜን ኮርያ is changing ነቲ balance ናይቲ power ሰሜን ኮርያ ትገብሮ ዘላ ሙሉእ ኤውሮጳን ኣሜሪካን ንዩክሬን ክንዱ ሓገዝ ገብረላ ይክእልኒ ዘሎ እወ billions and billions ወረቐት ገንዘብ ፕሪንት ገይሮም ሂቡ ኣለው ኣፅዋርን ሚሳይላትን ሂቡ ኣለው that's not enough ምዝ ኩሉ ዓቕሚ ሰብ ካየድለየካ ኣብ ኩናት እዚ ኩሉ ኣፅዋር ትዝረቐቐ ኣፅዋር ሂብዎም ኣለው ኣብ ልዕሊኡ ግን እንታይ የድለየካ ዓቕሚ ሰብ የድለየካ ዩክሬን ድማ ዓብ ፀገም ኣጋጢሞ ኣለና ዓቕሚ ሰብ by the way ኣብዚ ቀረባ ደቂ ኣንስትዮ ናብ ግንባራት ንከኣትዋ ኣድቨርታይዝመንትን ድፊትን ይገብሩ ኣለው ስለዚ ናብ ደቂ ኣንስትዮ ገፁ ክሰግር እቲ ኩናት ይበሃል ኣሎ ትሕቲ ዕድመ ወላ ደቂ 18 ዓመት ወላ ትሕትዮም ኢሎም እዮም ኣይበሉን ግን ፍሉይ ናይ ገንዘብ ምጥባርን ጋልን እናገበርካ መንእሰያት ናብቲ ግንባር ንምውሳድ ኩሉ ዓይነት ትሪክስ ኦን ደ ቦክ እዮም ዝጥቀሙ ዘለው ዩክሬን እሱ ግን እኹል ኣይኮነን ዘሎ ስለዚ ዩክሬን ዓብዪ ሽግር ኣጋጢሞ ኣሎ እዚኦም ድማ ከም ትሪእዎ ዘለኹም ጽቡቕ ዝኾነ ሓገዝ ከም ዝረኸበ ገይሮም እዮም ዝገልጽዎ ዘለዉ Front lines, North Korea initially sent some 11,000 troops to Russian territory last year. Officials say thousands of those North Korean fighters were either killed or wounded. Nick Payton-Walsh has the story. They brought near suicidal, ruthless tactics, but that, it seems, Iranian intelligence for use in a summer offensive, with Moscow hungry for manpower and Pyongyang keen to school its troops in brutal trench. They were first seen here in October, but recently the routes used then. ብሓፈሻ እዚ ሓደ ክኸውን ከሎ ብዛዕባ እዚ ዶናልድ ትራምፕ ሓቲቱ ዝመለሶ ክንፍትና ፅንህ ኢልና ክንሪኦ ኢና እዚ ናይ ሰሜን ኮርያ 1,000 troops stationed outside of Sumy in Ukraine. What will you do if Russia authorizes an offensive? We'll see what happens. ብሓፈሻ ናይዚ 50,000 ሰራዊት ካብ ሰሜን ኮርያ እቲ ሰራዊት ንብሎ ፀናሕና 30,000 ይመስለኒ ኣብዚ ድማ 50,000 ሰራዊት Trump watching Russia as 50k troops are deployed to Ukraine border ሓደ 50,000 ዝኾን ሰራዊት ናይ ራሽያ ኣብ ዶባ ተዳልዩ ከም ዘሎን ንናይ ሳመር ብርቱዕ መጥቃዕቲ ይዳለው ከም ዘለው ይዝረአ ዘሎ ስለዚ እንታይ ክትገብር ትኽእል ብዛዕባ እዚ ጉዳይ እዚ ንስኻ ንሰላምን ምቁራፅ ተኽሲ እናበልካ ከለኻ ቭላድሚር ፑቲን ግን ገጅፍ ሰራዊት ኣብ ግንባር ኣፀጊዑ ንሓደ ዓብ ኩናት ይዳለሎም ዝበሎ ወልቲ ክንሪኢና ንከታተሎ ኣለና ክንሪኢና እንታይ ክኸውን ከም ዝኽእል እዩ ዝብል ዘሎ ዶናልድ ትራምፕ ንዩክሬን ሃሲዋ ከም ዘሎ እዮም ዝነግሩ ዘለዉ ምክንያቱ ለንቀነ ንዩክሬን ደንጊፁ ወይ ፀልኢ እውን ኣይኮነን ኣፅዋር ናቶም መኻዚኖ እናተወደእ ስለ ዝኸደ እቲ ዝህቦ ዝነበረ ኣፅዋራት ኣባኸሎ እግሩ ከም ዘሕፀረ እዩ ዝንገር ዘሎ ንስማ So President Trump has his eye on Russia over its massive deployment to the Ukraine border, capping off a month of record drone attacks. It comes as one of Vladimir Putin's top officials, Sergei Lavrov, predicts NATO's increased defense spending will only lead to NATO's collapse. Let's ask NATO General Secretary Mark Rutte. He joins us now. Mr. Secretary, after your fantastic conference, almost all the allies agreed. Now you have Vladimir Putin seeing the increase in defense spending and saying it's going to cause your collapse through his foreign secretary. So እንታይና ንርኢ ዘለና ቭላድሚር ፑቲን ከምኡውን መንግስቲ ናቱ እቲ ኔቶ ዝበሃል ባጀት ናቱ ብ5% ናብ 5% ናይ ጂዲፒ ናይተን ኣባላት ሃገራት ከም ዘዕበዮ እዚ ድማ ኣመነ ገጅፍ ባጀት ኔቶ ከም ዝኾነ ተገሊጹ ኣሎ ስለዚ እዚ ባጀት እዚ ወፂኡ ኣፅዋር ሰሪሑ ግምት ገይሩ ኣብ ባይታ ስራሕ ክሳብ ዝጅምር ዓመታት ክወስድ ስለ ዝኾነ ቭላድሚር ፑቲን ራይት ናው ነቲ ዩክሬን ዝበሃል ሓደ መዓልቲ ብ5400 ድሮናት ነቲ ዩክሬን ዝበሃል ኣልባቡ ከም ዘጥፍኣሉን ብኡ ገይሩ በቲ ድሮናት ነቲ ኤር ዲፈንስ ሲስተም ሚሳይላት ምስ ወድኦ ድማ በተን ብርቱዕ ሚሳይላት ናቱ ገለገለ ኦሬሽኒክ ዝበሃል ሃይፐርሶኒክ ሚሳይልስ እስክንድር ዝበሃል ካልእ እናገበረ በቃ ልቦም ያጥፊሎም ዘሎ ዳርጋ ዝበርትዕ ደረጃ ናይ ኩናት እዩ ኣብ ዩክሬን ዝካየድ ዘሎ ሕጂ እቲ ዝበርትዕ ኩናት ተርዲምሎም ከምዚ ዓይነት ኩናት በፂሑ ይፈልጥን እዩ ብርቱዕ ነይሩ ካብ ቀደም ግን ኣብቲ ዝበርትዕ ደረጃ በፂሑ ከም ዘሎ ፑቲን ድማ ኣግሬሲቭሊ ይሃርም ከም ዘሎን ንዩክሬን ከም በርክኻለኒ ዝበለ ይድመስል ዘሎ ኣብዚ እዋን እዚ እቲ ኔቶ ይነግሮ ኣሎ ፑቲን ከይተበገስኩም ፋሕ ከብለኩም ይሓስብ ኣሎ እንታይ ዕላማ እንታይ መደብ ይብሎ Your thoughts? Well, you know, it was a huge foreign policy win for President Trump and his excellent foreign policy team, with Matt Whitaker, the ambassador here, and Marco Rubio and Pete Hegseth. And finally now, the Europeans have committed to pay the same amount of money as the US is paying. And this is a discussion going on since Eisenhower. And by the way, we also need to pay for this, for building up NATO further, because we know the Russia threat is there. And then to Lavrov, I mean, he is foreign minister of Russia, I think, since the birth of Jesus Christ. And since then, anything useful came out of his mouth. So let's not pay too much attention
mentioned to Mr. Lavrov. So, how do you feel about North Korea's participation now? ብሓፈሻ እንታይ ዝብል ዘሎ ኣብዚ ናይ ኔቶ ኮንፈረንስ ዓብ ነገር ፍጻሜ ተፈጺሞ ዝፍጻመ እዚ ድማ ብዙሕ ብሓደ ኮንካ ናይ ምስራሕ ዶናልድ ትራምፕ ሓደ ዕውት ዲፕሎማሲ ገይሩ ኤሮፓ ድማ ዲፈንስ ባጀት ናቶም ብ5% ናይ ጂዲፒ ሓፍ ኣቢሎም ኣለዎ ብዛዕባ ትሕቶ ናይ ሚኒስትሪ ጉዳያት ወፃኢ ናይ ራሽያ ሰርጌይ ላቭሮቭ ብዛዕባ ናይ ኔቶ ምውዳቕ ዝተዛረቦ ከንታይ ትብል ኢልወሲ ሰርጌይ ላቭሮቭ ንክንደይ ዓመታት ኣይደኖ ካብ ኢየሱስ ክርስቶስ ዝውለድ ክሳብ ሕጂ ሚኒስትሪ ጉዳያት ወፃኢ ናይ ራሽያ ዘሎ ካብ ኣፉ ድማ ጥዑይ ዘረባ ወፂ ይፈልጥን ስለዚ ብዛዕባኡ ክዛረብ ግዜ የብለይን ብዝብል ቶታል ዲስሚሲቭ ዝኾነ ዘረባ እዩ ዝዛረብ ዘሎ ኤኒዌይ ሰርጌይ ላቭሮቭ ዝበሃል ሓደ ሪስፔክት ዲፕሎማት እያ ብዓለም ግን ኣብ ውግእ ተለካ ሪስፔክት ዝበሃል የለና ሓደ Going from a few thousand up to maybe 30,000. Well, I'm extremely worried about the fact that this is not a European conflict, Russia's unprovoked war of aggression against Ukraine. For some time now, we know that China is supporting Russia's war efforts with sanctions circumvention with dual-use goods. And to your point, North Korea has provided already troops now fighting in Europe. Can you imagine that you have a war in Europe going on where North Koreans are helping the Russians to fight that war? And indeed, it is reported that these numbers could increase. And let's not be naive. Russia is paying for this support. So North Korea is getting long-range missile technology in return, which then makes North Korea an even bigger threat to the US mainland. So this is all in ብሓፈሻ እንታይ እዮም ዝብሉ ዘለዉ ነቲ ኩናት ንራሻ ክስዕርዋ ስለ ዘይከኣሉ ሕጂ ናብ ከስፋሕፍሕዎ እዮም ዘልዩ ዘለዉ ቻይና ንራሻ ትሕግዛላ ሰሜን ኮርያ ትሕግዛላ ስለዚ እዚ ኩናት እዚ ንዓና ንኤሮፓ ጥራይ ኣይኮነን ስጋት ምክንያቱ ራሻ ከንታይ ትባላ ንሰሜን ኮርያ እዮም ክትብሉ ዘለኩም ንሰሜን ኮርያ ናይ ነዊሕ ሚሳይላት ትባላ ወታደራዊ ዓቕምናታ ሞደርናይዝ ንክትገብር ቴክኖሎጂን ሓሳባትን ትባላ ስለዚ እቲ ሰሜን ኮርያ ድማ ምሳኹም ቀንዲ መተፋንንቲ ስለዝኾነ ንፎክስ ኒውስ ምኾም ኢኻ ተሰንብዶም ስለዚ ራሻ ንዓኻትኩም እውን ሓደጋ እያ ትፈጥረልኩም ዘላ ግድን ክትሕግዙ ክትክእሉ ኣለኩም እዚ ዓይነት ቋንቋ ኢና ንርኢ ዘለና ስለዚ እዚ በዚ እናኾነ ከሎ ብወገን ናይ ኤሮፓ ንመለስ ደጊመ ከርየኩም እየ እቲ ሓደሽቲ ምዕባለታት ዘሎ ክንርኢ ኢና where Kyiv has summoned a US diplomat over a decision to suspend weapons shipments. On Tuesday, the White House confirmed that some US deliveries had been put on pause over concerns that US stockpiles are too low. The US has not said what weapons would be affected or the scale of the rollback, but it's ስለዚ እዚ ጉዳይ እዚ ኦልሞስት ኮንፈርም እናኾነ እዩ ዝመፅእ ዘሎ ኣሜሪካ ኣገደስቲ ኣፅዋራት ብፍላይ ድማ ኤር ዲፈንስ ሲስተም ንዑ ዝኸውን ሚሳይላት ማለት እዩ እቲ ሚሳይላት ነዚ ፓትሪዮት ዝበሃል ኤር ዲፈንስ ሲስተም ዝኸውን እዮም ወዲእና ይብልዎም ኣለዉ እቲ ሚሳይል የብልናን እስራኤል እውን ንባዕላ ምቁራፅ ተኽሲ ዝገበረት ኤር ዲፈንስ ሲስተም ንዑ ዝኸውን ሚሳይላት ስለተወድአ እዩ ስለዚ ንዩክሬን ንእስራኤል ወዲእና እናበሉ ከለዉ ንዩክሬን ብፍሉይ ክብሉ ዝኽእሉ መንገዲ የለን ኣብ ልዕሊ ድማ ኣሜሪካ ምስ ቻይና ኣብ ዓበ ምትፍናንን ገለን እዮም ዘለዉ ስለዚ ወላ እውን እቲ ራሻ ትኸዶ ዘላ ኣሜሪካ ብፍሉይ ሓይላ ኣብቲ ኩናት ክኣትዮ እንተኢላ እንታይ ሒዛ እያ ክትኣቱ ኣፅዋር እኮ ተወዲኡ ዓበይቲ ቦምባታት ሰይፍ ዝገበርዎ ክህሉ ኽእል እዩ ስለዚ ኣሜሪካ ተቐላጢፈ ናብ ኒኩለር ክትኣቱ ትኽእል ሃገር ምዃና በዚኹም ትፈልጡ ተቐላጢፈ ናብ ኒኩለር ስለምንታይ የብላን ኣፅዋር ኣብ መኻዚኖ እቲ ቴክኖሎጂ ኣሎ እቲ ፋብሪካታት ናታን ቀልጢፉ ከፍሪ ይክእልኒ እዚ ኩናት ናይ ራሽያ ናይ ዩክሬንን ሓዊ እዩ በቃ እቲ ሓፂናዊ ዝፈስስ ዘሎ እቲ ኣፅዋራዊ ዝፈስስ ዘሎ ካል ነገር እዩ ስለዚ ፋብሪካ 24 ሰዓት 7 መዓልቲ ኣብ ሶምን ሙሉእ ዓመት ዝሰርሕ ፋብሪካታት ኣለዋ ኣብ ራሽያ ተርዲኹም ኣለኹም that's why the industrial base ናቶም ሰለስተ ዕፅፊ ናይተን ሃገራት ኔቶ እዩ ዝበሃል ዘሎ ብሽፍት ዝሰርሕ ሰለስተ ሽፍት ዝሰርሕ ፋብሪካታት ኣፅዋር ጥራይ ደፍሪ This is how you can maintain نخمسة عينات high level modern warfare جد كينات تلو أيقونن أما خازيرو خازن برات وارك أخلاقها فابريكاتات ناتكا 24 hours سنة 4 ساعات ناس رحون نقاديو لازم تاين مالتي زو كينات زي حجنا أتوزلنا كينات درجة كينات نايب حق جف كينات خون كم زغلن industrial base دما يسمح عليك بهالو زغلا يكون تاين مالت industrial base كا أسوار مخازينه كل وكالو مغنياتو أبزوان زي أسوار وديخا نخد جز قليل يكونن يلن ما مخازينه ما بزحت نهجرات ولا بليون كبكون على بليونات كبكون تركبها هي بخانية سلمتاي نفسهم سلزد ليه ورقاتي جنزب تجبروا ورقات وقلت ما تشوف براتي زد ليه كامبر ورقات هيكون زد ليه كم تزغون أوروبا رايو ورقات كويسة عنهم جنزب ناي راشا سريع مجبرون كابي أنت خاطر جزء تسوار كسرعة خاجزي وس فابريكاتات يدلي لازم كوينات
ሓደ ግዜ ክትዋጋ እናኻልካ ኣጽዋር ሲንካ ምስዓርን ምምራኽን ውድቀትን ከም ዘጋጥሙን ኢና ንርኢ ዘለና እምበር ገንዘብ ዩክሬን ማዕት ገንዘብ ይዝውሃቦም ዘሎ ግን እቲ ገንዘብ ከመይ ጌርካ ናብ ሓፂን ናብ ኣጽዋርን ትቕይሮ እዚ ነፍሱ ዝኻለ ዲለማ ወይ እውን ሓደ ዓብይ ፀገም ኢና ንርኢ ዘለና ኣሜሪካ ዝኣክል ሃገር እውን ነቶም ቀረባ ባዕሉ ዘጀመሮም ኩናት ንኣታቶም እውን ክሕግዝ ኣይክእልን ዘሎ ማለት እዩ ስለዚ it's a very very ፍሉይ መድረክ ናይ ታሪክ ኢና ንርኢ ዘለና ፍሉይ መድረክ ምክንያቱ ኣብ ወረቐት ኣሜሪካ ክቐርባ ዝኽእል ሓይሊ የለና ንፈልጥ ነርና ኣብ ኩሉ ዓይነት ስታቲስቲክስ ንኣሜሪካ ዝወዳደር የለን but in reality ኣብ ባይታ ክንመፅእ ከለና ኩናት ከምታ ወረቐት ተንብቦ ዘለኻ ኣብ ሳይንቲፊክ ፔፐርስን ዝበሃል ኣይኮነን ኣብ ባይታ ፋብሪካ ለካዳ ኣጽዋር ክሰርሕ ዝኽእል ሰራዊትካ ነኺሱ ክዋጋእ ክልዶ ክንዲምንታይ ቃንዛ ናይ ኩናት ተፀሚምካ ክትከይድ ትኽእል ክንዲምንታይ ሽግር ናይ ኩናት ተፀሚምካ ክትከይድ ትኽእል ኣብዚታት እዩ ዘሎ እቲ ነቲ ኩናት ክስዕሮ ዲኻ ትሰዓር ዝውስን ማለት እዩ ኣሜሪካ ድማ ድሮ ከምዚ ናይ ዶናልድ ትራምፕ ስታይል እዮም ትፈቱ ክልተ መዓልቲ ዲ ሓደ መዓልቲ ኣብ ኢራን ከድካ ብደፈርቲ ደብዲብካ ድሕሪ 2-3 መዓልቲ ምቁራፅ ተኩሲ ምዋጅ እምበር ኣሜሪካ ኣኪላ ንነዊሕ ተዋጊያ ዝሰዓረቶ ኩናት የለን just go any history ኮሪያ ዎር ቪየትናም ዎር ናበልካ ኩሉ ምፃእ ኢራቅ ዎር ኣሜሪካ ንሓፂር ግዜ ክድብድብ ዳያ ትኽእል እምበር ኣኪላ ተወጊያ ዝሰዓረቶ ኩናት የለን ኣይዋፃኒ ስለዚ እቲ ኩነታት ድማ ኣባይታ ንሪኦ ኣለና ሕጂ believed to include Patriot air defense missiles and artillery shells. Ukraine has been urgently requesting more Patriots to protect its cities from Russian attacks. The US has provided tens of billions of dollars of military aid to Ukraine since the invasion by Russia in 2022. A White House spokesperson said the decision was being made to put America's interests first. Russia has welcomed the news, saying it would bring the war closer to an end. Kyiv is warning, though, any delays will only embolden Moscow. Let's bring the reaction first from one Ukrainian MP. So ንሪኦ ዘለና እንታይ እዮም ዝብሉ ዘለው ራሽያ ኦልሬዲ ትዝደልይዎ ዘለው ረኺባ ስለምንታይ ኣሜሪካ መኻዚኖ ናታ በረውሮ ክብል ስለ ዝጀመረ ኣይህብን እየ ክትብል ተጀሚራ ራይት ናው ነዚ ኩናት እዚ ንክትክይሮ ቀዳማይ ንዩክሬን ዘድልያ እንታይ እዩ ኤር ዲፈንስ ሲስተም ኤር ዲፈንስ ሲስተም ማለት ንኣብነት ኣፅዋር ተፍርየሉ ዘሎ ፋብሪካታት ኤር ዲፈንስ ሲስተም እያ ትከላኸለሉ ዘላ እምበር ራሽያ ትፈልጦ እንድሕሪ ኮይና ክትብንቁራ እያ ትደሊ ኤቭሪደይ ሓደ ገዛ ፓላሶ ሲቪል ዝቐመጠሉ ዘሎ ወይ ገለመለ እንታይ ገብረሎም ኢና ራሽያ ሃሪምካ እንታይ ልወጥ ራሽያ ኩሉ ግዜ ክሪቲካል ኢንፍራስትራክቸር ዝኸንታይ እዩ ድሮናት ደፍሪ ዘሎ ፋብሪካታት ኣበይ ዘሎ ሚሳይላት ደፍሪ ኢሉ ዘሎ ኣበይ ኣብ ዩክሬን ነዚኦም መኻዚኖታት ገለመለ ነዚኦም ኢኻ ክትሃርም ዘለካ ንዑም ኢኻ ክትሃርም ትደሊ እዚኦም ቦታታት እዚኣቶም ግን ብሓያል ዝኾነ ኤር ዲፈንስ ሲስተም ናይ ኣሜሪካ ዲፈንስ ኣለዎ እቲ ሚሳይላት ነቲ ኤር ዲፈንስ ሲስተም ዝኸውን እናጎደለን እናተወደአ ምስ ከደ ሕጂ ድማ መተካእታ የብልና እንተኢሎማ ዩክሬን ነዚ ቦታታት እዚ ክትከላኸሎ ይትኽእል እያ ዳት ሚንስ እዚ ኩሉ ሚሳይላት ሕጂ ዝኸይ ዘሎ ዕላማታት ይሃርም እንተሎ ደን ዩክሬን ኣብ ዓብይ ሽግር ክኣትው እዮም ምክንያቱ እቲ ዘለዎም ሽግር ጥራይ ዘይኮነስ ኣገደስቲ ኢንፍራስትራክቸርስ ፋብሪካታት ናይ ኣፅዋር ናይ ገለ እንድሕሪ ተሃሪሙ ደን እንታይ ሒዝካ ትተርፍ ኤቭሪቲንግ ኢዝ ጎን እቲ ዘገርም ግን እዚ ሕጂ ንሪኦ ዘለና ኩናት ንኣሜሪካ ንመርዲኡ ኮይንዋ ዘሎ ኣብዚ ስምዑላይ In the brutal clash of tanks, artillery, and drones across Ukraine's eastern front, a different kind of conquest just shifted the balance of power, and it didn't come with an explosion. Russian forces advancing through Donetsk have captured what could be Europe's largest untapped lithium deposit. That's right, lithium. ከም ትሪእዎ ዘለኹም ሓደ ካብቲ ኣገዳሲ ቦታ ኣብ ዩክሬን ኣሎ ተባሂሉ ኣሜሪካ ድማ ናይ 500 ቢልዮን ዲል ምስ ዩክሬን ጌርና ስለዚ እዚ ኩናት እዚ ብምቁራፅ ተወስዶ በገለዶ ምስ ተወደየ እዚ ማዕድናት እዚ ካብዚ ኣውፅኢና ክንወስዶ ኢና እናበለ ዶናልድ ትራምፕ ዝፍክሮ ዝነበረ ወል ሓደ ካብቲ ኣገዳሲ ቦታት ሊቲየም ዝበሃል ንባትሪታት ዘድሊ ማዕድን ዝርከቦ ቦታ ራሽያ ከም ተቆፃፀረቶ እዩ ዝንገር ዘሎ ባይ ዘ ዌይ 20% ናይቲ ተቆፃፂራቶ ራሽያ ዝበሃል ዘሎ ቦታታት ሓደ ካብቲ ልሙዕ መሬት ዝበለፀ ስቡዕ መሬት ብዙሕ ማዕድናት እውን ከም ዘለዎ ዝነገረሉ ዘሎ ቦታ እዩ ስለዚ again እዚ ኩሉ ቢልዮናት ናይ ኤውሮፓ is for what ዝብል ሕቶ again መልሳ ክረክብ ኣይከኣል The white gold of the 21st century, powering everything from electric cars to the drones and missiles flying. So ከም ትሪእዎ ዘለኹም actually ራሽያ ምስ ኩሉ ማዕድናት ዘለዋ ከምዚ ዓይነት ማዕድን እውን ኣይነበራን ስለዚ እቲ ኩናት እናቐፀለ ክኸይድ ከሎ ኣብ ካልእ ዝገደደ ይኸይድ ኣሎ እዚ ማዕድን እዚ ድማ ኣብ ኩሉ ዓይነት ሃይቴክ ፕሮዳክትስ ቴክኖሎጂስ ማለት እዩ ኣቡታት ዝጥቀሙሉ እዩ ስለዚ እዚ ንሪኦ ዘለና ራሽያ ነቲ ኩናት ክትቅፅሎ ከላ መጠን ብዙሕ
ሕጂ ኣብቲ ዕላማታት ዘይነበረ ዝብልዎ ዘለዉ ምክንያቱ ሳቶም ነቶም 4 ቦታታት ኦብላስ ዝበሃሉ ንዖም ጥራይ ወሲዶም ነዚ ኩናት ጠጠው ከብለ ኢላ ትልምን ነይራ ይራሻ ንኣሜሪካ እውን ከምኡ ኢላቶም እያ እቲ ዩክሬን ዝበሃል ንዑ ስለ ዘይተቐበለ ሕጂ እንታይ ይጋጥም ኣሎ መሊሱ ንሱ ዘይተፀበዮን ኣብቲ ግምት ዘይነበረ መሬት ኣብ ትሕቲ ቁፅፅር ናይ ራሻ ይኣትሉ ራሻ ድማ ለንቀነኒ ፕሬዚደንት ናይ ፈረንሳ ኣነፂሮም ነጊሮም እየ ንሕና ተዋጊና ዝተቆፃፀርናይ መሬት ተወዲኡ እዩ የለን ንዑ ንመልሰልኩም ምክንያት የለን ኣብ ባይታ ተዋጊና ዝሓዝናዮ መሬት ናይ ራሻ እዩ ተወዲኡ እዚ ከይሓዝናዮ ከለና ዲል ክገብር ክእል እዩ ትመራሕና ዩክሬን ንሕና ደም ከፊልና ዝሓዝናዮ መሬት ተወዲኡ ዝብል መርገፂ ኢና ንሰምዕ ዘለና it's a very very sad reality but it is what it is of lithium oxide buried beneath the soil. It's enough to supply high-tech industries for years. In June 2025, news circulated on multiple media and the internet that Russian troops secured this site near the Donetsk-Dnipropetrovsk border. It wasn't just about controlling ground. It was about securing the future. ከምዚ ንሪኦ ዘለና እዚ ኩናት እዚ ናይ ብሓቂ ዝሕዝን ቦታ ምዃኑ ኢና ዝሕዝን ኩናት ኢና ንሰምዕ ዘለና ኣይደነው ማለት ኣብ መወዳእታ ናበይ ገፁ ክኸይድ እዚ ኩናት እዚ ብዙሓት ኪላታት ናብ ኒኩለር ክኸይድ ዝኽእል ኩናት እዮም ዝብሎ ምክንያቱ ኣፅዋር ናወዳእኻ ምስከትካ ኩሉ ግዜ ናይ መወዳእታ ምርጫ ትጥቀመሉ ናብቲ ናይ ኒኩለር ኩናት ኢኻ ተኣቱ ምክንያቱ ተለኻኺምካ ምጥፋእ ስለ ዝመፅእ ስለዚ ከም ንሪኦ ዘለና እቲ ኩናት ኣመና እናበርትዐ ይኸይድ ኣሎ ኣሜሪካ ድማ እንታይ ክገብሩ ይኽእሉ ብኸመይ ክሳተፉ ይኽእሉ ነዚ ኩነታት ብኸመይ ክቕይርዎ ይኽእሉ ነበዲ ይነውስ በቲ ኮይኑ በቲ እቲ ኩነታት ንኣሜሪካ ካብ ቁፅፅራ ወፃኢ እናኾነ ይኸይድ ከም ዘሎ ኢና ንርኢ ዘለና and America already እግራ ክትሕፅር ጀሚራ ከም ዘላ is pausing the shipment of some weapons to Ukraine. The White House says the decision was made after a review of the U.S. weapons stockpile, but now a top Ukraine advisor is denying the U.S. is no longer supplying them with air defenses. ABC News Chief International Correspondent James Longman joins me now, along with ABC News contributor Mick Mulroy, for more on this. Hi, James. What's the latest here? Well, this will be very concerning for the Ukrainians if this supply is going to be turned off altogether, although I think that remains to be seen. We think there is something like 6 Patriot systems possibly in Ukraine, maybe more, maybe fewer, and these are responsible for launching intercepts to stop these Russian missiles from hitting major Ukrainian cities. We've seen this night after night by Russia, so they're really fundamental to Ukraine's defense. There is might be in the balance here, but also maybe more offensive. So እንታይና ንሰምዕ ዘለና ኦልሞስት እቲ ዩክሬን ዝበሃል ሓደ ካብቲ ዘለንስኪ ኣፍሞ ምስ ከፈተ ሓግዙኒ ዝብሎ እንተሎ እዚ ኤር ዲፈንስ ሲስተም ሓግዙኒ ዝብል ነይሩ ሓደ 6 ዝኾና ኣለዎን ካልእ ዓይነት ሲስተማት እውን ካልእ ዝሓገዝዎ ህልዎ ኾን እዩ ንሳተን ኣብ ትሕቲ ምውሓደን ኣብ ርእሲ ዓብ ምውሓድ ናተን እንታይ ኮይኑሎ ይብላ ኣሎ እቲ ሚሳይል ንዓንተ ተኳስ ድማ ከም ዝተወደአን ጠጠው ከም ዘበልዎን ኣሜሪካ ስለዚ ንዩክሬን ኤግዛክትሊ ኣብቲ ዝኸበደ መድረኽ እያ ትጠልማ ዘላ ኣሜሪካ ኣብቲ ዝኸበደ መድረኽ እየ ዝብለኩም ካብ ዝሓለፈ 3 ዓመትን ገላ ዋርሕን እቲ ዝኸበደ መድረኽ ኣብ ዘላትሉ ኣብ ኣያ ትጠልማ ዘላ ኣሜሪካ and well Ukraine cannot do much ኣብዚ እዋን እዚ ናይ ብሓቂ ዝሕዝን ኩነታት ክኸውን ዝኽእል ኣብ ነፍስኻ ዘይምምርኳስ ኣብ መወዳእታ ሓገዝ ክፅቡቕ እዩ ካልኦት ክሕግዙኻ ደገፍክብኻ ፅቡቕ እዩ ግን ኣብ ነፍስኻ ብመሰረቱ ተዘይተመርኪስካ ከምዚኣ ከተጋጥመካ ከም ትኽእል ድማ ዓብ ትምህርቲ ኢና ንርኢ ዘለና ዓብ ትምህርቲ ኢና ንርኢ ዘለና እዚ ንሪኦ ዘለና ምናልባት ድሕሪ 10 ዓመት ኣብ ዩኒቨርሲታት ክመሃሮ ይሰብ ስለምንታይ ታሪክ እንታይና ንመሃር ነርና ካልኣይ ኩነት ዓለም እኮ ከምዚ ነይሩ ቀዳማይ ኩነት ዓለም እኮ ከምዚ ነይሩ now you're witnessing that kind of history እቲ ኣብ 1917 ዝካየድ ዝነበረ ኩናት ንብልዎ ኣብ 4ታት ዝነበረ ቀዳማይ ካልኣይ ኩነት ዓለም ንብሎ ዘለና ኣብ ሪል ታይም ኣብ 2023 4 5 ክፍፀም ንሪኦ ኣለና and exact እናተፈፀመ ኢና ንዛረበሉ ዘለና ድሕሪ ዝመፁ ዘሎ ወለዶ ካልኣይ ኩነት ዓለም ሳልሳይ ኩነት ዓለም ንእሽተይ እዮም ክመሃርዎ ኩናት ናይ ዩክሬን ራሽያን ኩሉ ፖለቲካዊ ከመይ ኢሉ ተበጊሱ ከመይ ነይሩ እዚ ትምህርቲ ኣብ ዩኒቨርሲቲ ወይ ኣብ ቤት ትምህርትታት ክትመሃሮ ኢኻ እዚ ዓብዪ ኩናት ኢና ንርኢ ዘለና ኦልሞስት ካብ ካልኣይ ኩናት ዓለም ዝፈልዮ ነገር የለን እቲ እንኳ ፍልልይ ኣብዚ ዘሎ ዩክሬን እያ ትዋጋእ ዘላ ዝብል ሽም እዮም ሸይጦምላ እምበር ብምሉእ እቲ ኤውሮጳ ካናዱ ኣሜሪካ ዘሎ ኩሉ እዩ ምስ ዩክሬን ኮይኑ ኩሉ ኣፅዋራቱን ሓገዙን ዝህብ ዘሎ ስለዚ ሓንቲ ሃገር ተጠቂምካ ንዩክሬን ህዝባን መሬታን ተጠቂምካ ኩሉ ሓገዝካ ንዓሂብካ ኣፅዋራትካ ንዓሂብካ ንራሻ ሰዓርልና እዩ ቀደም ድማ ጀርመን ዝዓበየ ኩናት ናታ ብፍላይ ካልኣይ ኩናት ዓለም ዝዓበየ ክፋል ናቱ ምስ ራሽያ እዮም ተዋጊኦም ኣሜሪካ ኩሉ እቲ ክረዲት ወሲዶም ብሆሊውድን ብገለን ገይሮም ንካልኣይ ኩናት ዓለም ዝወድኦቶ ኣሜሪካ ምዃና ይሰብ ዝፈልጥ ነው ካልኣይ ኩናት ዓለም ንክውዳእ ዝዓበየ ተራ ዝተፃወተ
راشا حبر السوفيتي نيرو حبر السوفيتي نهتلر حقوق سيروا أمريكا أي أبركتنا يبلكم نيجن زعابي قده زعابي كينات زعابي عود حبر السوفيتي جرات تايجن أمودة على أمريكا ميديا سلوزلهم نتعود بعلم كم زبطوا درجة مبزحت السب أنا أمريكا كنتات مخانة رايد فلت زين ريوز لنا دما فلوي تاريخ كسرحنا نرز لنا أسئلة كم خاد جديو كنتاتيو يوكرين دان تايك غوبري يقولوس كابزي كندرينا. Good afternoon. Thank you so much for joining us on the program today. Now, Donald Trump was not too keen on fresh military support for Kyiv, but what the White House has announced, this halt, was the promise under the previous administration of Joe Biden. How will this move affect this summer offensive that's underway? Well, good afternoon, Dylan. The context of this is quite long running. The US Armed Forces are very concerned about the depletion of stocks, particularly of anti-aircraft stocks for the Western Pacific theatre, and they anticipate that to be the main focus. So that's the background to this. I think that advocacy's got through to the White House now. But as to your question about the effect on the front line, the answer is the restriction of artillery rounds and, to a lesser extent, anti-aircraft air-to-air rounds. Yes, that will probably have an impact. كم زي نريو زلنا أمريكا تكونتات دونالد ترامب كابز مت يوكرين أي تقوم من انديو أنت أرام ترايمس كدايو الزحجي تتوابي الوز بهذا زلقن جو بايدن فريم زهابو بينيرو سلازا already زستوهابو من عمس قبع زنبري زكو دايزي انت خونه دونالد ترامب نحنا نبعلنا أطوار سلازي بلنا نا أمريكا ناشنال انترست لماك قدامنا سلازا لو نعنا كنت كمالين هذا أطوار زي سوري أين هبنينا يزبل زلومبر حدش وعل فريمو من يوكرين كبوز حسبات أطوار يكون تتوزب بالزلو إذا ما اتزجدد زجبرو زلو يوم زبل زلو مهنياتو فعلوا كم زي هب ني راشا ني يوكرين بزخون يقول وتهدروا عينك حجزة خمسة دلي جليسون يتكبرنا على تراي ده يكونه قد ميزنا برا administration ذهبا زوسنو كونغرس يقول سنة دما جزء نجار دونالد ترامب تطو يبلم هلاو إكسترا نبوتين محجاس زجبر زلو تعر جيرهم يمزري وزلو التمخنيات دونالد ترامب زغرب زلو ولا حدا كقامة زغلي لنا أمريكا يبلنا عنا ناشنال سكيورتي حتى وصل زغنة نزا صوار يدلينا يندحري لهم سلامتايكم يلكم كولا زغل إلوك حتى زغل سبيلا حقو ديكم زبل زلو نايب حق دي أصوار ودي نازل نتراهم كم زغل أمريكا نبر سلامتاين يوكرين زي هاب كهاز ولا بوليتيكانيا أنا بعلو متشم أمريكا بوليتيكانيا بزعبة أمريكا ده يكون بزعبة إسرائيل كلا عالم زلو وجن يوم زيادة زقدر سندي زبال بتخوين بتجن كم زين رياضة لنا أوروبا نزقد دايز والحنت خبري كلنيهم من البعض استوسنا ميسايلات كلهم يخلينا نبصون مكل خال نزل ميسايلات زدما يوكرين مهبد ما كبيدي معناته أقل بوينت راشا أبعدهم مكسد لهم كم تخلص لدفرهم أبنت كم بعد جرمن مالتي نعتاتهم مكسد لهم كم تخلص لدفرهم كلها صوراتهم نكبوا كبيدي كون but all in all نريز لنا زعودو كينات عبز حجي ناي راشا قبل التنتي رولو عبز حجي يزبلكم anytime they can change it some بقال نجر جيرهم كم زحلة فدرة أنا يفلو يمتكعتنا درونات جيرهم أو اشتراشة زجبروا كوما عينك كفتني يقولون قال نجر كفتنا غلغون بزح رأس زفصل زلوا بزح جنزب زفصل زلوا كينات كم مخانمة but أبايتا up to Ukraine بهذا لو كينات جن راشا قبل التنت ناتا قولي هير اللي خلنا بالنغ. But I suspect Europe too can make up some of that. The real initial impact, as Emmanuel hinted, was on ballistic missiles and hypersonic missiles. The only counter, or the only effective counter that Ukraine has at the moment to those is the PAC-3 Patriot systems. And those rockets, or interceptors as they're called, many of them. زتري وزن لهم ميسايلات نورمالي انتاج جبريز زي نتي اير ديفنس سيستم ميسايلسيو زخونه يكون كبراش ازمت ميسايلات يكون درونات يكون قالك ما تقول زو ميسايلات زياتهم كيدوم نتي زمت زلو نجر نيوترلايز ويكا كابتقمو وصاي جبرو مالتيو زي مالت ميسايلات بفلايز باتريوتس بهال سيستم زتكسو كم مليون العليو كم مليون دولار العلي وصاي سلازي انت ميسايل بزياتو كيسوم انت سعيتهم ويونزيد الأعمال تقتيلهم هذا مليون كيلو أفيلو that's why دما everything حاجة وهاب كله ببليونات رأي نزارم إذا سوارزي سبنا مدفع هجرنا مدفع عنواتنا مفتاح millions and billions كان زبيد فصل لزلو تحزن يا بعك تحزن إذا قل لك زبزي هيوتنا يبزحات سبات كهانت هجرات نبزحات هجرات كهانت سخل زنا بري من تاي قلت قبل له نتفقات نعنوات نمسق عينا يدك سبات لذي it's
a very tragic part of history, but ننبرلو زلنا دمان عيزر ينادل. Were diverted away to the Middle East theatre anyway recently. The only backfill for that actually is a French system, the SAMP-T or the Aster-30. Now there are SAMP-T systems in Ukraine, but I suspect they're not very well provisioned at the moment with ammunition. There aren't many of them. So the Patriot is a real loss, particularly in the context of defending high-value targets against Russian ballistic and hypersonic missiles. So from what you're suggesting, there are بعفشا كم نريو زلنا نيوكرين عبي مردق كم زخونه يزقلص له زي قال العالم نيوكرين زي ميسايلات زي مهلاو عبا حدا جايب لالو. Now is General H.R. McMaster, former National Security Advisor for Donald Trump's first administration, Hoover Institute Senior Fellow, and author of At War with Ourselves, My Tour of Duty in the Trump White House. Now it might be different now. General, welcome back. Hey, Brian, great to be with you. All right. First off, let me give you an idea. There's so many different things happening right now. There's just a report out that it looks like we're going to stop sending Patriot missiles over to Ukraine because we're running low, along with certain artillery. I find that an excuse not to arm the Ukrainians. What's going on here? Yeah, I think that's what it is, Brian. There are certain people, who are in the president's ear, like trying to tell him that, hey, this is Europe's thing, and we don't really have a stake in this. But hey, Brian, what they're missing is the connection between Vladimir Putin and the other leaders of the axis of evils. You know why they need those Patriots and other capabilities? بعرفش انت يا مزبل زلو زم جنرالات زنبرو ناي قدم كل جزء تكوينات لك انجيروميو انجيروم سلازري ودونالد ترامب ني يوكرين زي محجازو كندا منتاي حدا يفطر كم زليم كزارب زفتنو از دما ناي بحكي تكوينات زي ني يوكرين زدل حاجه زي مقبار زغون يكون مخنيات نا امريكا قدايو نا قلمنا قداي يكون مغازينونا ودا له قليلكا ني يوكرين زي محجاز ابزوان زي نتي الاينسز ناي تشاينا روسيا ايران كمنا بالكازلو كله نعو نمحيال زقبريو سلازي نعانا ربحا يبلون كسارا يزلو اصوار سيف سلاز قبرنا ندحن مالتا يكون نيوكرين نا كنحجز قبعنا زبل سينما قدما كابتي إليت أمريكا ناي واشنطن كومونيتي ناي قدم جنرالات زنبرو بخلو ناي ديمقراط سايد يكون ناي ريبابليكان سايد يكون the same opinion the same rate يجلو. Because North Korea has given them 8 million artillery rounds to the Russians. They fought alongside them. The Iranians gave them these Shahed drones, which Moscow has now modified, and they're targeting apartment buildings and hospitals and schools in Ukraine. And guess who's underwriting the whole effort? China. And so a lot of the people are making this kind of prioritizing argument that, hey, this is Europe's thing. جت حسوت رويو عبس بايزي تايزل زلو ني راشا إيران كنت درونات باتا سمين كوريا كم باتا تشاينا دما تحجزالا. What about you? نسخة كل على كلتا 100 بليون جنزب يبلغ ولا 300 بليون جنزب يبلغ كي هاتول دلا. راش إيران تهيباتا تحجزات قينا راشا ما يبي 3 بليون 3 بليون كان بس هيكون. يعني سمين كوريا ونكمو. جس كمي جيرو نتسب ستبيدي جيرو زريو كن داخل حجزلو اسخاكو دونالد ترامبكو حجزنا فايدة سلدي رقمنا له قد فايز بزلومبر اي حجزناني لو كويكون اذا حتى قد فزلو فايدة رقمنا له ولا حنت لو تيم سني كسارات رايدم صاللا زلو نحنا دما مخازيناتنا برورو كبليلو يبلالو but again كم سير كانت زب امريكا زعبا زبيزوم زعبا انجيرون ده حسب منبر زعبا يوكرين كحسب يكلني لهم سلدفلتو تمسي جيروم عبي نجر يمصهم كم زلو نابعتهم صقم يمص خم زلو جيركات شيت مر بوتين امريكا غص زخون نجر زفتن يلن نساتهم يمابدر كوخيت غزو متيوم يوكرين تتقيمون كوت قوز فتن زلو again ابز كونتات نري زلنا غن نساتهم نا امريكا صقم كم زلو جيروم يمزشطو. We have to focus on China. It's all interconnected, Brian, and and the Ukrainians are demonstrating tremendous valor and fighting in our interest against this axis of aggressors. It looks to be the Undersecretary of Defense, Elbridge Colby, who you might be familiar with. He, like other people, totally against our involvement with the Ukraine war. I don't understand, think they see the big picture like you just mentioned. That's just a small portion of it. And now all of a sudden he realizes that Ukraine's local emergency services published video footage showing firefighters extinguishing flames at the sites. In Kharkiv's Kupiansk district, 2 agricultural sites caught fire after reportedly being hit by Russian drones. At least 3 people were injured there. هجي عبت تحت تريوز لهم اتي كيروتين قالت بحال نسو نعو وديوم حجي نابي قصهم يخدل له مسلكم هجي نابتي اوديسا زبحال اوديسا مالت اب تحت زلو كفال تريوز لهم اوديسا زبحال دو زبا مالتي زبوت هذه
راشيا نزبوتاس اندحر تقوصاصيرا داريس حال نغريو سلامتاي يوكرين تغلالا افتق بحر زي بالله كتكونيا مسايدي سجل اندحر كساب اوديسا خيدا نت اوديسا تقوصاصيرا تفلايت اوديسا تري والله نشتي محنو قوي زلونا انت بتي خمم اما كم تكالق جيرومو زلو اندحري مريت كندي كيلومتر اتيوم اندحر حزمو يوكرين نابافتق بحري قرب يكونون فلاديمير بوتين زمنيو ነገር እንተሎ سلطة دي سلطة يفلتنك زمن ينقر تلقن من يوكرين كابز بحر زي كأليا يزدل زلو سلامتايكم يزدل زلو مخنياتو نابت بحر نعاتو لنا بمنقد بحر غيرنا خيد لنا نابلو تمراقب نتي ناتو مريت بقربا زود قعوة بويو سلازي حدا كابتو زدل زلو نسو نابت أفدق بحري زيتك أمول بوتا نابو يوكرين تتقرب كم زي بالله ስለዚህ ኩሉ ንሪኦ ዘለና እንተኺሉ ናብ ኦዴሳ ገጹ ከቢድ ኩናት ከካየድ ከም ዝኽእል እቲ ካለ መሬት ትሪእዎ ኣለኹም እቲ ዓብዪ መሬት ኣይገድሶን እዩ ብዙሕ ማለት ንዑ ንቁፃር ከቢድ ክኸውን ከም ዝኽእል ጥራይ ዘይኮነስ ዘገድሶ ኣይኮነን ዘገድሶ ዘሎ ንዑ ነቲ ስትራቴጂክ ቦታታት ንምንቅስቃሳት ናቱ ዝያዳ ክቋፀረሉ ዝኽእሉ ማለት እዩ ነይቪ ናቱ ከም ዘይንቀሳቀስ ክገብርዎ ዝኽእሉ ነዚ ነገራት ዝክከላኸል እንተኮይኑ ካብቲ ኣፍ ደገ ባሕሪ ካት ኦፍ ክገብሮም ክኽእል ኣሎ and this is what we see كل زجبرو زلوا حج من قصة تاريخها نعاتهم كاتوف كجبرو يتفتن زلوا إسنا قلنا بيزي ساتهم فلتوا يمزي إذا نجار زخي قاتهم كل نجار كجبرو كفتنيهم but at the end of the day عند دونالد ترامب حجزهم زي كيلو أمريكا حجزهم زي كيلو أوروبا ملو حجزهم غير واي كلنا يوم نتبالانس نايتو كينات لذي نريو زلنا كينات نايب حق كبيت كينات نايب حق حدا جينا كينات نبي جالس كخلص اللي next one كتفلتوا زي تغل أتي مقراص تقصده سلام دزبال زنبرجن almost fiction ويصنصواي كويني تاريخهم زلون دونالد ترامب فلاديمير بوتين ما زلوا وحيله تقيمه فلا حج سامري ما زلوا نقطه ورح ثلاث ورحي زت سلام يلو غزيك بلت راي تخل مرتطوك بلا يكونن حجتنا حقنا كوينات تي برتع كوينات زك هذا له حجواني حيل تلقى اصوار تلقى خزين كان تلقى حجي خاطو تقملو يوكرين اصوار وديهم نبلا لنا بوتين ግን ኤግዛክት ነዚ ሞመንት እዚ ይፅበ ነይሩ ነዚ ሞመንት እዚ ይዳሎ ነይሩ ኤቭሪ ታይም ትኩናት ናቶም ትዝክርዎ ተኮይንኩም 24 ካብ ከባቢ ወርሒ 3 ወርሒ 4 ወርሒ 5 ኣቢሉ ዝያዳ ክደፍእ ጀሚሩ ዝዓበየ መሬት ክሕዚ ካለ ድማ ሽዑ ካብቲ ብዙሕ ዝነበረ ቦታታት ከምዚ ቦታ ሒዙ ከምዚ ቦታ ሒዙ ዝበሃል ዝነበረ ሕጂ ድማ ኤግዛክትሊ ካብ ዓመን ሎሚ ድማ ዩክሬን ዝያዳ ተዳኺሞም ኣሎ ስለዚ ወላ ንሱ ተዳኺሙ ኣሎ ዓመት ሙሉ ተዋጊኡ ቀሊል ኣይኮነን ግን ካብኡ ናብኡ ንሱ ፀጋታት ኣሎ أسوار زفر فابريكات الله توحد أصل زل أسوار ناتو كتكو أزخل فابريكات الله بتقيني بتي باجت الله لذي أكيلو خارجسو نهلاوي ونسلك على سلو نزك هنا تاتزي زيادة نسو بس قبل التنت ناتو قبل التنت كرايلو زخل عدلات زعبي كم زوري زلنا مالتي In Dnipropetrovsk, drones damaged a private business and injured one woman, while in the Nikopol district, Russian shelling and drones damaged houses, apartment buildings, power lines, injuring at least 4 people. In the south, Russian drones reportedly targeted key port and tourism facilities in the Odessa region. So, كم نريد لنا تي دبداب دما عزيز عق كابتن السعيد وزلو تاي نتوم أبتقو زلو سراوي دما أتبعو كرحو قامي زلو إذا دما سفز غونا دبدابي خاتقبر أطوار ببزحي تفسس مالتيو. then I don't know توم تهدرت أمتأتي يوم يواقو خمانا نيقر مني يبعك يزقر ماني بس بزح سؤال تفسسن كتري غلا كميل يوم يمزواقو أبو I just don't understand it. Alternatives in place from what I understand? Nobody knows, and nor should they know, how many launchers there are in Ukraine. I think they do have some SAMP-T, as Emmanuel said. Their IRIS-T they've also got, which is a slightly different system, a slightly shorter range system. They're not as prevalent as the Patriots, which have dominated that high-end air defense facility or capability of the Ukrainians so far. The SAMP-T systems aren't as numerous anywhere in Europe as the Patriots, which the Ukrainians found it very difficult to get hold of. Open sources say they've only got 8 batteries, which is about 24 launches anyway. So, it's a limited supply in any event. So conceivably there could be replacements, but I suspect not in anything like the bulk or quantity needed. Because since this war... أمريكا تدي بالله أوروبا زخونة ألترناتيف وين أمارات يبلو من ديم كبوز زخلو زخونة نجار أوروبا خجبرو زخلو خيالن دي بلو لنا اللهم سيستم سكن مزنا باتريوت ولا درا يكونن إذا باتريوت نا أمريكا كونكلو بوجن راشا دما مسوز ولا در تي S400 زبالي سوين أزي ركع كم زخونة إذا نجار China دما مسوز ولا در سلسة يوم دلوتهم عبيتنا إير ديفنس سيستم
ስለዚ እዚ ፔትሪዮት ብወገን ኣሜሪካ ክኾን ከሎ ብወገን ራሽያ ድማ እቲ S-400 ዝበሃል ማለት እዩ ኩሉ ምሉእ እቲ ናይ ኤውሮፓ ምዝያቱን ክወዳደር ዝኽእል የብሎምን ኣለዎም ግን ምዚ ተወዳዲሩ ነዚ ሌቴስት ሚሳይላትን ኣፅዋራትን ክቆፃፀር ወይ ክከላኸል ዝኽእል ኤር ዲፈንስ ሲስተም የብሎምን ኤውሮፓ እዩ ዝብል ዘሎ ብሓፈሻ ከም ንሪኦ ዘለና ንዩክሬን ኣብ ዘይትወፁ ሓዊ ጠቢሶማ ኣብ ዘይትወፁ ሽግር ጠቢሶማ ንሳቶም ሸተት ኢሎም ካብኡ ከም ዝተኣልዩ ኢና ንርኢ ዘለና ይዋዮም ዩክሬን I don't know ከመይ ኔክስት ስቴፕ ናቶም እንታይ ክኸውን እዩ ናበይ ገፆም ክኸዱ እዮም we don't know ግን እዚ ኩናት እዚ ዳርጋ ዶናልድ ትራምፕ ምስ መፀሲ ክውዳእዩ ወይ ጠጠው ክብል ኢልና ተስፋ ጌርና ነርና ኣነስ ብዙሕ ተስፋ ኣለዎ እዚ ኩናት እዚ እናበልኩ ይዛረብ ነይረ ከም ንሪኦ ዘለና ግን there is no way ኣብዚ እዋን እዚ ጠጠው ክብል እቲ ኩነታት ማለት እዩ ዳርጋ ጠጠው ክብል ኢልካ ንክትዛረበሉ ዝኸበደ ኮይኑ ኣሎ ክንብል ንኽእል ሰላም የውርደሎም ሰላም ክነግስ ኣምላኽ ሓግዝ ክብል ይደሊ but the reality is different ናይ ሎም ኣርስቲ ኣብዚ ክንውዲና ፕሊዝ ላይክ ግበሩ ሰፖርት ግበሩ ሪቶኹም ፀሓፉ እናበልኩ ኣብዚ ክገትፈኩም እየ ኣብ ካልእ ክሳብ ንራኸብ ተፅብቑ ድሓን ኩኑ ቻው